መራሕቲ ሃይማኖትን ዓበይቲ ዓድን ክብርታት ሕብረተሰብ ብግቡእን ምኹስኳስን ናብ ሓደስቲ ወለዶታት ንምስራጽን ጻዕሮም ክሕይሉ ኣመሓዳሪ ዞባ ዓንሰባ አቶ ዓሊ ማሕሙድ ኣዘኻኺሮም ምስ መራሕቲ ሃይማኖት ዓበይቲ ዓዲ ኣባላት ቤት ምኽርን ባይቶን ኣብ ዝገብሮ ርክብ አቶ ዓሊ ህዝብና ጉዳያቱ ናብ ኣብያተ ፍርዲ ከይከደን ኣብ ካሕሳ ከየተኮረን ብዓበይቲ ዓድን መራሕቲ ሃይማኖትን ብዕርቅን ስምምዕን ክዕርፍ ከም ዝጸንሐ ብምዝካር እዚ እናተባሕጎገ ዝመጽእ ዘሎ ክብርታት ናብ ቦትኡ ንምምላስ ክነጥፉ ጸዊዑ መራሕቲ ሃይማኖትን ዓበይቲ ዓድን ሕብረተሰብ ብፍቕርን ስኒትን ክነብር ናይ ምግባር ጸላዋ ሓይሊ ኣለዎም ዝበለ አቶ ዓሊ ብዝተፈላለየ ምኽንያታት ንዝፍጠር ግርጭታት ንምህዳእን ብዕርቅን ምዕራፍን ነዚ ሓይሊ እዚ ብግቡእ ክጥቀምሉ ተላብዮም ብዘይካዚ አቶ ዓሊ ንድሕነት ህዝብን ተሽከርከርትን ኣማራጺ ክናደየሉ ሕቶ ህዝቡ ኮይኑ ዘሎ ጽርግያ ጥንቁልሓስ ምምሕዳር ዞባ ዓንሰባ ብውሽጣዊ ዓቕሙ ብጁፋ መስመር ንምስራሕ መደብ ሒዙ ምህላው ብምብሳር ኣብዚ ሰላሰለ ስራሕ ተሳታፍነት ህዝቢ ከዓብን ዝምልከቶም ኣካላት ብዝለዓለ ክነጥፉን ተላብዮም ተሳተፍቲ ብወገኖም ንመስመር ጥንቁልሓስ ተዋሂቡ ዘሎ ቆላሕታ ንመላ ህዝቢ ኤርትራ ብስራት ምዃኑ ብምግላጽ ህዝቢ ኣብቲ ስራሕ ዓቕሙ ዘፍቅዶ ከበርክት ድሉ ምዃኑ ኣረጋጊጾም ሕርሻዊ ንጥፈታት ንምስፋሕን ንምድንፋዕን በብኸባቢኡ ዝካየድ ዘሎ ጻዕርታት ብቐንዱ ውሕስነት መግቢ ንምርጋጽ ዝካየድ ዘሎ ዕማም እዩ ስለዚ ድማ ህዝቢ ቅድመ ምድለዋት ንኸረማት ብምግባር ግርህኡ ከደላድልን ክዛልን ዝሓጊ ንሕርሻዊ ንጥፈታት ዞባ ደቡባዊ ቀይሕ ባሕሪ ኣመልኪቱ ወኪል ኤሪና ኣሕመድ ዳኒ መሐመድ ዘዳለወ ጸብጻብ ይስዕብ ኣብ ዞባ ደቡባዊ ቀይሕ ባሕሪ ካብ ግዜ ናብ ግዜ ርኡይ ለውጢ ዘመዝግብ ዘሎ ሕርሻዊ ንጥፈታት ንምስፋሕን ንምዕባልን ዝሰላሰል ዘሎ መደባት ብዝለዓለ ክድፋኣሉ ምዃኑ ኣመሓዳሪ ዞባ አቶ ጌርጊስ ግርማይ ሓቢሩ አቶ ጌርጊስ ነዚ ዝገለጸም ኣብ ሓርሲለ በይሉልን ረመዳን ዝተሰርሐ ምእለይ ወሓይዝ ድሕሪ ምዕዛብ ነቲ ስራሕ ምዛኣልዩ ዘለዎ ሓለፍቲ ኣብ ዝገበሮ ርክብ እዩ ክራማት ቅድሚ ምጅማሩ ብኣጋስ ኣላ ዝተኻየደ ጻዕሪ ውሑጅ ከምቲ ዝድለ ከም እተኣለየ ዝተገንዘበ አቶ ጌርጊስ ንሕርሻዊ ንጥፈታት ተመሪጹ ዘሎ ቦታታት ሰፊሕ ብምዃኑም ብዝግባእ ተሓሪሱን ለሚዑን ልዑል እቶት ንኽህብ ምእንቲ ቀጻሊ ስራሕን ምክትታልን ክካየድ ከም ዘድሊ ብምሕባር እቲ ስራሕ ምስ ምብራቓዊ እዚ ብምውሃድ ክዕመም ምዃኑ ገሊጹ ሓለቓ ስታፍ እዚ ምብራቕ ብርጋዴር ጀነራል አብርሃም ዓንዶም ብግዲኡ ብዝሃቦ ሓበሬታ ንራህዋ ህዝቢ ምስራሕ ካብ ቀዳምነት ዕላማታት ሓይልታት ምክልኻል ምዃኑ ብምብራህ መምሕዳር ዞባ ተተሓሒዝዎ ንዘሎ ናይ ሕርሻ መደባትን ምዕዋት ኣበርቲዖም ከም ዝነጥፉ ረጋጊጹ ኣብ ዞባ ደቡባዊ ቀይሕ ባሕሪ ኣብዚ ዓመት እዚ ዓበይቲ ሕርሻዊ መደባት ዝሰላሰሉ ምህላዎም ካብ ክፍለ ሕርሻ መሬትን ናይቲ ምምሕዳር ዞባ ዝተረኽበ ሓበሬታ ይነጽር ሕርሻ ኣብ ደቡባዊ ቀይሕ ባሕሪ ኣይቦትኡን እዩ ዝብል ኣተሓሳስባ ተሳዒሩስ ካብ ግዜ ናብ ግዜ ዓበይቲ ሕርሻዊ ስራሓት ዝሰላሰል ኣሎ ምስራሕ ምእለይ ወሓይዝ ኣብ ሓርሲለ ረመዳን ባይሉልን ከዓ ምስክርናት እዩ ካብ ሓርሲለ ኣሕመድ ዳነ መሐመድ በብግዚኡ ንጽሙማን ዝወሃብ ስልጠናታትን ዝግበረሎም ሓገዛትን ኣብ ምምዕባል ዓቕምታቶምን ማሕበረ ቁጠባዊ ህይወቶምን ለውጥን ምምጻእ እዩ ሃገራዊ ማሕበር ጽሙማን ኤርትራ ብ31 ነሓሰ ኣብ ኣዳራሽ ምምሕዳር ዞባ ማእከል ኣብ ዘካየዶ ራብዓይ ጉባኤ ጸቂጡ ዘተየሉ ድማ ንሱ እዩ ነይሩ ልኡኽ ኤሪና ያሲን ሳልሕ ንዘዳለወ ጸብጻብ ኤልሳ ተስፋ ማርያም ከተቕርበ ኣብቲ ኣካየዲ ስራሕ ምምሕዳር ዞባ ማእከል ወከልቲ ሃገራውያን ማሕበራትን ዕዱማት ኣጋይሽን ዝተረኽብሉ ኣጋጣሚ ሚኒስተር ዕዮን ሰብኣዊ ድሕነትን ኣቶ ካሕሳይ ገብሪ ህይወት ኣብ ዘስምዖ ቃል መንግስቲ ህይወት ስንኩላን ንምምሕያሽ ብደረጃ ሃገር ከም ዝሰረቱ መደባት ተሃድሶ ንምትእታው ከምኡውን ብማሕበራት ተጠርኒፎም ማዕረ ዕድላትን ተሳታፍነትን ዘረጋግፅሉ ባይታ ንምጥጣሕ ሓያል ስራሕ የካየድ ምህላው ገሊጹ ሃገራውያን ማሕበራት ስንኩላን ውዳቤአንን ጥፈታተንን ኣሐይለን ኣባላተን ነፍሶም ንኽእሉ ዘካይድኦ ዘለዋ ማሕበረ ቁጠባዊ ጻዕርታት ዘተባብዑ ውጢት ይርከቦም ምህላው ዝሓበረ ሚኒስተር ካሕሳይ ንቕሓት መላ ሕብረተሰብ ምዕዛዝ ኣብዚ መዳይ እዚ ዝህልዎ ኣስተዋጽኦ ቀሊል ስለ ዘይኮነ ብውህደት ክሰርሕሉ ከም ዝግባእ ኣስሚሩሉ ካብ ሃገራዊ ማሕበር ጽሙማን ኤርትራ መምህር ዘካርያት ዮሃንስ ኣብ ዘቕረቦ ጸብጻብ ስራሕ ማሕበር ኣባላቱ ብትምህርቲ ክበስሉን ናይ ስራሕ ሞያ ከጥርዩን ብዓቕሙ ከም ዝጽዕር ብምብራህ ንልዕሊ 50 ናይ ምስማዕ ጸገም ዘይብሎም መምህራን ኣባላት ፖሊስ ደያኑን ጋዜጠኛታትን ከምኡውን ብልምዲ ምስ ስድራ ቤቶም ክረዳድኡ ንዝጸንሑ ልዕሊ 200 ጽሙማን ብቋንቋ ምልክት ከሰልጥን እንከሎ ን234 ኣባላቱ ናይ ኮምፒተር ስራሓት ዕንጨይቲ ማእለማ መቕራጽ ቪድዮ ምሕደራ ቅብኣን ቅርጻን ካልእን ሙያዊ ስልጠና ከም ዝሃበ ምስ መሻርክቱ ብምትሕባር ድማ ንምርምርን መጽናዕትን ዘገልግል ብትግርኛ ዓረበኛን እንግሊዝኛን ዝተተርጎመት ናይ ቋንቋ ምልክት መጽሓፍን ሰነዳዊ ፊልምን ከም ዘርግሐ ሓቢሩ።
أب زوبا عن سبا قصري لجست دم بمسان قرب دم نموحاس زكاير غوسغاس أب كلون أسان زوباتات كزرقاحن كحيلن كم زقبا كلب لجست دم نايت زوبا أب كتما كرن أب زكان عاخبة مزخخري قريبهم أقلقلت بانك دم تحستو كعب مأنتي اتمسارتاوي مبراخ نقحات زبيس لزخونم علاماتات بانك دم نمعوات أب زكاير غوسغاسات منسترتاتن هاجران محبراتن ترأن كتصاوتا كم زقبا أبو منبر كلب ولنتان لجست دم زوبا عن سبا مبرهتو تعم زقيت أو يعم نسو أب مخفتنا يتأخيبا بزسمعو قال اتي كلب مس منستر طعنان كالوت مشايرختن بمتحبار أب مودابن مغسغاسنا توكيرو كسرح كم صنحم كم مقصلتو دما أبا بيت تمرتي كلبات بمسرات ولنتانياتات لجست دم منسيات نمسان ينطف كم زلو أبريهم أبو منبر هاجراو محبر ولنتان لجست دم أتو سامسون قبر سلاسة بوغنو أبزوبا عن سبا كلب مقامو بقندون زر حسرت قرب دم نمفتح زعلم بمخانو بتكات دم نزيت ركب هيوت نمدحان أبزكر زلت صعري ولنتان لجست دم أبركتوم كعزو تلابيوم كلب ولنتان لجست دم زوبا عن سبا 400 آبالات زحاقو فيوم أما محدرات كوابي حارسيلن آلالين زبادوب دنكاليا ناب 27 حساب زوج حليتز وقعه بولاس تحاوس بورتع زناب أبابيتن أقربن قدأت أوريدوم بتبهريا وحدقا بهيوت سبن تريتن زورد قدأت كانت زيلن 4 كفلتات نايم مباتان ماكلين درجة بيت مرت حارسيل زركبو 4 أبايتك فرسن كله أساس 500 أقرب عركب كوباين 10 عندتات إلكتريكن كم زودغا كابتبوتا دونجيز بتحنا حبريتا يملكت أما حدار نزبادو بدون كالياتو عبد علي نزقات أما قداتا ملكيتون إيرين أبزها بحبريتا مسؤول جمار أكاديميا وتمرت زفرسا 4 كفلتات نايم مباتان ما أكلين درجة بيت مرت حارسيلة مزملكتهم أكلات بموهاد أبزغلت فجزية تسجينو سروع عقل قلت نخهد عرك كايد مخانو أبايتهم نزفرسهم زيكتا دما زد اللي حجز كم زقبر لهم حبيروم هاجراوي فدريشن كعس أجري إيرترا مثل علوي بعل مزي كعس أجري علم مالت فيفا بزبطحو ناي متحقق سمعت نتفتات تصوتا كعس أجري قولعو هاجرنا أب محيال زوعل على 10 شحكو عساسو بحجز كم زرخبه أفليتهم بسلاسان حساب استخايد ناي مرخب سنة سرعات دايركتر تكنيك هاجراو فدريشن كعس أجري إيرترا أتو دانيال يوهانسن كوميشنر سبورت زوما مأكل أتو أندرياس أسمورو من أبزهابو مبرهيم تستبركت حجز نتي كابز حالف قرب عمتات أب كلن زوبات تجمرم ناي من مالتا كات هتصانات مدب كجلجل مأنتي درون كلن زوباتاتن منستر تمرتن كم التوهبت قيسهم أب معباله درجة خص أجرها جرنا أو تاوتره كتصوت زلهم أمنت جريسهم نساتو ماسعيبهم أب متأي تمساسالي تبقصتا توسيدو أب أبيت تمرتن كومنز صنحة حسرتنا وتسبورت نمكلال بوهدات كل مشارختي أكلات بزل علي سرح له خمزله حابيرهم فدريشن كعس أجري إيرترا كابز حلف حموشت عامتات جميرو مس فيفا بمتحبر مدبات مفرايتك كاتي مالت جراسروت بدرجة هاجر بمحق زرقع نتفتات كعس أجري هتصانات نمحيال زتفلالي مدبات كتجبر مسنحو زفلات يوم سيعبو زغرب هاجراوتي نساتي زخبركم تخاتلتي من كتالكم تقصلو دقيمنا بهو بنقدم